إذا مصحف نزخرتهم بوليتيكاون محبراو تقطن كبيدوهم زفتوا هاجرهم قديفهم ولقاو حرنتهم عم مدلاي عب حصة مدربدا بصم اماي حريرهم زرقفو اما اكلاي بحرون بمعبل توحيدهم كبر هيوتهم زسانو سدتنياتات كومو خا نخلمتهم نخرفحن اسققن هيوت سدتنياتات ترديهم عم تحققازهم زنطفو زلو والقسبات محبراتن منغستاتن تخونلي مسكانا بمجمريا نزا مصحف كصحف عدمن عدلن زهبني عب غعزه هيوتي كله زحلوني لعل اغزابير املاخ مسكانا يخنا بمقصال عب غعزه سدتي عب غوني كوينو كله زكالو زبلس تحبابرني عب حوي بروفيسور إرمياس كبراب كابل بيز نقله مسكانا كلغسلو يفتو ابزا مصحف مساي بصنعت زسرحت جرمناويت غازيطنيا ماريانه مسله مس كلهم ملأت سدرا بيتا مسكانا يخنا عب غعزه سدتي عب كسلا سودان اتركب كاثوليكاويت بيت كريستيان زسرحو زنبرون نهيوتهم ناب حدقا اقاليعهم زحجزونن ابا هبت مريم عب كارتوم عقبا زخونني دكتور منغست اب هايله عب تنايموتن هيوتن هموت عب مدربدا سهرا تنفاسي كتحلف عب افافيت موت زنبر كل اوان عب غوني كوينوم زصنانعني مسادتي ارتراوين سدتنياتات عب ميلانو زنبر اكوي اتو هابت مريم بره مس بعلت بيتون دقون عب جنيفا سويزرلاند زنبر اتو إسياس مس بعلت بيتو نفسي هريت ويزرو ماريا عب ناي جرمن ناي سدتنياتات معقوبي بتحتنان رهراهين تسرح زنبرت جرمناويت نفسي هريت مونيكا عب جرمن لكع كم ولاد خوينو ننويح عمتات كيسلكي زاليني جرمناوي اتو كورت يينينغ اذا مصحف فلما بقانقا جرمن تحتيما كتزرغح ملؤ حجز زغبرلي باستاي لوبز تباهله ناي جرمن ناي حتمت تكالن نزا مصحف ناب قانقا انجليزن امحرنيان ام ترجم زسرحو اتو جمالن تكال فرونتكسن كاب لبي كمسكنو ميدالي بزتفلالي مخنياتات ابزي زيتتقصو جنكا بهيوت نخصنح اب غعزه هيوتي لعل دغف زغبرو لي كلهم بحفشا مسكانا يبصحيهم صما تحستو ذا مصحف منسيات إرترا ولقاو حرنت يبلومن ناتنا زبلو بااداوم كጭብጥዎ ዝኽእሉ ዕድል ይኹን ብሩህ መጻኢ የብሎምን ናይ ካልኣይ ደረጃ መልቀቐ ትምህርቶም ሳዋ ኣብ ዝተባህለ ወተሃደራዊ ማዕስከር ኣብ ጉድድ ዕስክርና ተጸሚዶም እዮም ዝዛዝምዎ ኣብ ዓመተ 2001 ናይ ካልኣይ ደረጃ ትምህርቱ ኣብ ኣስመራ ዝዛዘመ መንእሰይ ዘካርያስ ክብረኣብ ካብ ጉድድ ዕስክርናን ግህሰት ሰብኣውነትን ምንጋፍ ዝነበሮም ማራጺ ናብ ኣህጉር ኣውሮጳ ምስዳዲ ነይሩ እንተኾነ ግን ጉዕዞ ስደቱ ከምቲ ብንኡስ ኣእምርኡ ኣብ ኣስመራ ኮይኑ ዝገመቶ ቀሊል ኣይነበረን ናብ ኣውሮጳ ንምብጻሕ ንኣዋርሕ ብቓላት ክግለጽ ዘይከኣል መከራን ስቃይን ተጻዊሩ ክሓልፎ ነይርዎ ንኡስ ዘካርያስ ክብረኣብ ነቲ ኣብ ኣህጉር ኣፍሪቃ ብስፍሓቱ ቀዳማይ ዝኾነ ምድረ በዳ ሰሃራ ከቋርጽ ኣብ ዝሃቀነሉ እዋን ብብርቱዕ ጽምእማይ ህይወቱ ካብ ምሕላፍ ንስክላ ብተኣምር ክድሕን ክኢሉ ኣብቲ ንማእከላይ ባሕሪ ክሰግር ዝፈተነሉ ወቕቲ እውን ብጥሜት ብብርቱዕ ማዕበል ንፋስን ዝናብን ተኸቢቡ ምስ ሞት ፊት ንፊት ተፋጢጡ ንኻልኣይ ግዜ በታ መተካእታ ዘይብላ ህይወቱ ተፈቲኑ ነዚ ኩሉ መስገደል ሰጊሩ ናብታ ዝሓለማ ኣህጉር ኣውሮጳ ምስ ኣተወ ኣብ ከተማ ሚላኖ ኣብ እዋን ክረምቲ ኣብ ጎደና ክድቅስ ተቐሲቡ ኣብ ጀርመን ብምኽንያት እቲ ዘይሕጋዊ ዝተባህለ ስደቱ ኣብ ቤት ማእሰርቲ ተሓቢሱ معاس زطرح دحر ما أسرتو ناب هاجرو كترزون توسنة نزخل حليفو كم تزبهجو ولقاو حرنتو تشبيتون منبر أب سويسرلاندن جرمانن زركبو معسكر سدتنياتات نعمتات كرفح نبرا أحليفو نتوم بب اوانو زقلقالو زنبرو عبيتنا اشتون صقماتون ككم امصاصኦም كغطمو ميرو እዛን ዓመታት ናይ ስደት ዝኽሪ ዝሓዘት መጽሓፍን በኣር መንእሰይ ዘካርያስ ክብረኣብ ብኸመይ ከም ዝሰገሮን ዝመከቶን እትገልጽ ውልቃዊት ግን ከኣ ንዛንታ ኣሽሓት ኤርትራውያን ክትውክል እትኽእል ሰነድያ
ምስጢር ሓርነት ጽንዓት እዩ ፐሪክለስ ሰነ 2001 ኣስመራ ኤርትራ ናይ ካልኣይ ደረጃ ትምህርተይ ክዛዝም ሒደት መዓልታት ምስተረፈኒ ከም ናይ ወትሩ ልማደይ በታ ስራሓት ኢጣልያ ዝኾነት ብሽክለታይ ካብታ ኣብ እዋን መግዛእቲ ኢጣልያ ንእሽተይ ሮማ ተባሂላ እትጽዋዕ ዝነበረትን ኣብዚ እዋን ከዓ ብትካል ዩኔስኮ ኣብ ኣፍሪቃ ዘመናዊ ህንጻታት ዝዓቀበት ቅርሲ ውርሻ ዓለምና ብምዃን ኣብ መዝገብ ዝሰፈረት ከተማ ኣስመራ ንቒለ ናብ መዕርፎ ነፈርቲ ገጸይ ኣቕናዕኩሞ ነቲ ኣብቲ መዕርፎ ነፈርቲ ዝነበረ ጽሩይን ጥዑምን ንፋስ ከስተማቕር ጀመርኩ እቲ ንፋስ ብኹሉ ሸነኻት እዩ ዝነፍስ ነይሩ እቲ ቦታ ባህታ ስለ ዝፈጠረለይ ኣብቲ ከባቢ በቒሉ ኣብ ዝነበረ ሳዕሪ ጥንቀልዒት ደቂሰ ክሳደይ ንሰማይ ገጸይ ብምንቅዕራር የዒንተይ ከፊተ ንሰማያት መዕርፎ ነፈርቲ ኣስመራ ተመልከትኩ ሓንቲ ነፋሪት ንሰማይ ገጻ ክትበርር ምስ ተዓዘብክዋ ከዓ ብቕጽበት ሓደ ዝኽሪ ቅጅል በለኒ እዚ ጦብላሕታ እዚ እዋን ቁልዕነተይ ኣዘኻኽረኒ ገና ወዲ 5 ዓመት ቆልዓ ኮይነ ኣብቲ ተወሊደ ዝዓበኹሉ ጎደናታት ንእሽተይ ገጀረት ምስ ደቂ ገዛውተይ ነፈርቲ ብልዕሊና ክበራ ኣብ ዝረኣናሉ እዋናት ኣየር ተማልእና እባ እናበልና ልክዕ እተን ነፈርቲ ድሌታትና ሰሚዕን ከም ዘማልኣልና ብምሕሳብ ንምሕፀነን ነበርና ኣብቲ እዋን ናጽነት ኤርትራ ጋህዲ ክኸውን ሓደ ዓመት ጥራሕ ተሪፎ ስለ ዝነበረ ዝበዝሐ ክፋል ኤርትራ ብተጋደልቲ ህዝባዊ ግንባር ሓርነት ኤርትራ ተታሒዙ ነበረ ኣስመራ እውን ኩሉ ብሎካታታ ተዓጽዩ ካብ ዓለም ተነጺላ ነበረት ብፍላይ ድሕሪ ምሕራር ከተማ ምጽዋዕ ኣብ ከተማ ኣስመራ ርኡይ ጸገም ሃለኽቲ ነገራት ተራእዩ ነበረ ሕፅረት ምግቢ ነዳዲ መብራህትን ማይን ካብቶም ቀንዲ ዓቕሊ ህዝቢ ዘጽበቡ ፈተንቲ ባእታታት ነበሩ ካብ ከባቢ ከተማ ምጽዋዕ ንመዕረፎ ነፈርቲ ኣስመራ ዕላማ ዝገበረ መዓልታዊ ብተጋደልቲ ህዝባዊ ግንባር ዝትኮስ ተወንጫፊ ተባሂሉ ዝጽዋዕ ዝነበረ ከቢድ ብረት ንኣስመራ የናውፃ ብምንባሩ በዚ ከቢድ ብረት ንህይወቶም ዝሰግኡ ነበርቲ ከባቢ ሰንበል ጎዳይፍ ቀሓውታ ባርጅማን ገጀረት ዓብን ካብ ኣባይቶም ተፈናቐሉ ዓለም በቲ ኣብ ቀርኒ ኣፍሪቃ ዝነበረ ቅልውላውን ጥሜትን ኣዝያ ስለዝተሸቐለት ኣብ ኣሜሪካ ዝርከቡ ናይ ዓለምና ህቡባን ድምፃውያን ተኣኪቦም ንሕና ኢና ዓለም we are the world እትብል ንጽል ደርፊ ብምሕታም ናይ እኽሊ ሓገዝ ንህዝቢ ቀርኒ ኣፍሪቃ ገበሩ እቲ እኽሊ ናብ ኣስመራ ግድን ብመንገዲ ወደብ ምጽዋዕ ከኣቱ ስለ ዝነበሮ ገዛእ ስርዓት ደርግ ምስቶም ንከተማ ምጽዋዕ ተቆጻጺሮም ዝነበሩ ተቓለስቲ ህዝባዊ ግንባር ሓርነት ኤርትራ ናይ ሓባር ስራሕ ክሰርሕ ተገደደ ህዝቢ ብጥሜት ከይረግፍ ተባሂሉ ከዓ እቲ እኽሊ ብወደብ ምጽዋዕ ሓሊፉ ናብ ከተማ ኣስመራ ከም ዝኣቱ ተገብረ ህዝቢ ኣስመራ ግን ካብ ህርፋን እኽሊ ህርፋን ነጻነት ይዓዞ ስለ ዝነበረ ነቲ እኽሊ ዝሓዘ ብህዝባዊ ግንባር ናይ ሰማያዊ ኣውሊዕ ባንዴራ ማሕተም ዝተነብረሉ ናይ እኽሊ ካሻ ንምርኣይ ተጸቃቂጡ እንተዋሓደ ሓደ ካሻ እኽሊ ሒዙ ንቤቱ ከኣቱ ተጓየየ ኣብ እዋን መግዛእቲ ካብቲ ዝነበረ ኩናት ብህይወት ክወፅእ እዩ ነይሩ ትምኒተይ ናይ ሎሚ ድሌተይ ግን ሓራ ምዃኑ ብሓርነት ክሓስብን ክነብርን ኣብቲ ኣብ ኤርትራ ብዘሎ ምልካዊ ስርዓት ህግደፍ ዝተኣወጀ ጉዱድ ዕስክርና ክሳተፍ ምርጫ የነበረን ምክንያቱ እቲ ኣዋጅ ከምቲ ስርዓት ህግደፍ ኣጸባቢቑ ዝገልጾ ሃገራዊ ኣገልግሎት ዘይኮነ ሃገራዊ ባርነት ስለ ዝኾነ ኤርትራ ድሕሪ ኢጣልያውያን ገዛእቲ ኣብ ገማግም ቀይሕ ባሕሪ ኣብ መበል 19 ክፍለ ዘመን ምርጋጾምን ናቶም ክትከውን ምምናዮምን ጸኒሖምን ምግዝኦምን ብዙሕ ኣይጠዓማን ኣቦታተይ ኣብዛ ምጭውቲ ከተማ ኣስመራ ከም ካልኣይ ዜጋ ተቆጽሩ ኣብ ገዛእ ሃገሮም ኣገልገልቲ ጣልያን ክኾኑ ተፈርዱ ካብኡ ዝገደደ ድሕሪ ምዝዛም ካልኣይ ኩናት ዓለም ሕቡራት ሃገራት ንኤርትራ ብፌደሬሽን ምስ ኢትዮጵያ ክትቆረን ገበሩ ናይቲ ሽዑ እዋን ናይ ኢትዮጵያ ንጉስ ዝነበረ ንጉስ ሃይለ ስላሴ ከዓ ንውዕል ፌደሬሽን ብምፍራስ ኤርትራ ኣካል ኢትዮጵያ ምዃና ኣወጀ ኤርትራውያን ነዚ ብምቅዋም ኣብ 1961 ኣንጻር መግዛእቲ ኢትዮጵያ ብረት ኣልዓሉ ህዝቢ ኤርትራ ኣብ ኣፍሪቃ እቲ ዝነውሐ ኩናት ብምክያድ ከዓ ን30 ዓመታት ንነጻነት ኤርትራ ቃልሲ ተኻየደ ኣብ መወዳእታ ኤርትራ ኣብ 1993 ብወግዒ ልኡላውነታ ዘረጋገጸት ነጻ ሃገር ኮነት ሕማቕ ኣጋጣሚ ኮይኑ ግን ካብ 1998 ጀሚሩ ንኽልተ ዓመታት ዝቐጸለ ኣዝዩ መሪር ደባዊ ኩናት ምስ ኢትዮጵያ ከም እንደገና ተወልዐ
كساب لو مخا اتهلخن متفنانن معرف خركب ايكالن عبب بين اوانات استخايدو مررتو كيناتات ني إرترا ناب مدرة بدا كيروا اتلمع زنبره قوبوتاتان ستح غولاغولان قادره اتوم كاب مسرتو حرستوتن غوسوتن زنبرو هزبا نا وتهدرات تغيروا إرترا بادمت كاب جنتاويت مجوتا هاجر ناب قفح سيول تغيرت كينات اب حزب إرترا سنا امراوي بسلا قدفه لبن أأمرون إرتراوين كينات رح ملئ كينات زبل حرك اب إرترا وحبرتسب ازيو لمود قال كونه سرعات قدف كاب شحنت شعات 294 دحار نزنبر عقمتاتو اخخيبو حزبو كعتقن نخينات دلو كوينو كتصنحن بمحساب بسم هاجراوي اغلغلوت هاجراو بارنت اب لعل منسيات إرترا اوجه اب حصير اوانات كا امايت اشحات إرتراوين وتهدرات كخونو بقعو إرترا اب حيدت عمتات مس بزح حزبا بمنصصار اب افريقيا زبزح سراويت اتونن هاجر كونت اتقطر خا اب حدا دو زبل زيكونه اناوسخه زخيدي اتوم دحر نصانت اب بين زورياتات استعلموا إرتراوين منسيات ناب كونغون صومالن كيترفت لايخوم اب كينات كتبسو تغبره سرعات قدف نقل كاب ابالات سراويت إرتران قال إرتراوين غازيطنياتاتن كساب نتوم اب صومال زركبو بسم الشباب زفلطو ناي قبره شبرا عطقات كجله كحجزو لاخوم كندسب زي اخلو إرتراوين تمهرو اتا ناي كالاي درجه ناي مود اتا عمد تمهرتم اب وتهدراوي معسكر سوا كمهرو قبره نتا انكو اب إرترا تركب اسمرا يونيفرسيتيون اب 2006 عام تمهرت عصوا كم تكاتا بوتهدراو اكايدا زمحدرا قال كوليجات كفته اتبحقين 18 اوارح طرح استاوجه هاجرا اغلغلوت إرترا ناب قدب زيبلو نعمر ملوء زقصل بارنت تسقاغره اب إرترا ولقاوي هيوتو كم قحزبلو بحرنت ككايد مئنتي هاجراو غبو معس معلبي كم زركب زفلط ولا حدا زيغا يلبو امبار بزعبازي اب إرترا زلو زي حرنتاوي هيوت مس حسبكو دوب زيبلو قطعه فطر لي ጨካን ቁጥዐ ካብ ናይ ሞት ፍርሒ ዘዛይድ ሕልፍ ቁጥዐ ምስ ኢትዮጵያ ዝተኻየደ ብዶብ ዝተሳበበ ኩናት ኣብ 2000 ዓመተ ምህረት ዶ ምስ በለ ካብ 2001 ዓመተ ምህረት መንእሰያት ኤርትራ ነቲ ጅሆ ዝሓዞም መወዳእታ ዘይብሉ ጉዱድ ዕስክርና ብምቅዋም ሓርነቶም ኣብ ስደት ከናድዩ ዶባት ኤርትራ ብዘይ ሕጋዊ ኣገባብ ብብዝሒ ክሰግርዎ ጀመሩ ኣማኢት ኣሽሓት ኤርትራውያን ኣብ መላእ ዓለም ዕቁባ ብምሕታት ከኣ نهاجرهم بسدت أفلتوا هاجراويت كانتا كعس إجري إرترا بترجعام أوانات أب هاجرات أفريقيا نتقوتها أب زتلا أخذ الأوان عقب حدثت نستفعل عليه أب سنة أباب سنة فهبوبات إرتراوانون أسرهم صعبوا كسب دك شمن تعمدت أو نتخيترفه نبينهم دوب سجيرهم ناب إثيوبيان سودانين بمسكر عقب زحت لخونتات تبزي حنيرو Human Rights Watch تبهله أب متبع سبعة مسألة زنت أهجراو تكال نيرترا نعلمنا زعبيت بيت مأسرت بزبل كتسل سم كتسوع عن كله نستفعل عليها مع كنا زيناون نيرترا ني أفريقيا سمين كوريا زبل كتسل سم أتمقعة والكمال أخي إسياس أفورك أجن نزوح حز سدت منسيات بمخحات نهاجرات معرابن مع كنات زينان بحصوت كسسن نقادو دك سبات كاب إرتراوان سدت نياتات أزيو عبي مخسب رخبو ኣብ ኤርትራ بزي حقاو دوب كتسجر أشحات دولارات كتكفل قدن كونه أشحات دولارات نحد حلمي أناون إذا حلمي حدرني حارة مخان أب هقدف زي قوت أصورو رحق صفرة بحارنت منبر بحارنت محسابن مزرابن حد اوان أب دبتري كم زخبل قد أمكو كنفري سابو كوان تخونكو من قب زي تعدلكو جن كنفري أنا اتمن قبقبي ام منفسي جره كنفري نحلمكو ايكو ودقني صلل انابلكو كنفري انا نحلمكو ابتناي صلمات زمني بزيكا نحلمتاتكا بصحف مغلاص كاله امراصيتات اينبرنن ام معرفو نفرت اسمرا خوينه ابلمع سعري انقعريره زعزبا زنبركو نسماي اتبرر زنبرت نفاريت بتمنيت بمئتاوكا بخوفتات عينتي بحلمي مساعة عزركو نابتا قبل بيز بقولت بحرنت نخنبر تسفا زنبر كلا
رئيا زي فلت جن بوشتي كم منجست سمايات حسبكوا أوروبا استبهلت أهجر بحلمي أوش تحنبسكو معرف حدا زخونا سب كجددني أيكلني كلتا مجابيت كلتا شحن كلتان عم تمرت أب كتماس مرازر كبيتي بفحم أب فارنيلوز فلحت نايبراد شاهي مستاي بحث لزبلني وعي شاهي فيت النابلكو عدي إلى نزوع وداديتي كل حبلكوا عدي كموترو قدام نحد سمون مغنينا زخون انجراخت سنكت ملس خفيتا قلت أمت تبل نبرت كابت نوحن لسلسن صقرا نابت تدالو زنبرت بحق رقيفو خياتو نرئسا بصعدا شاشفينا وراي سرحات تقبر نبرت أنا كابتم دك استزبهالو نوغهو قلتيفم كتسو زي كقولو عين السبات كوان تخنكو عبت علتكن زي عملي قلتيفي تسئ صحي نوغهو غنا نابتا مسدي زنبركوا كشنس لزي اتوت زحلي تسمع نمو نابت شاهي زفلحلو قهات زبل زنبر فحم أداوي سديدة كسحن جمركو أنا نادين نحد حدنا عب مبه هالكو أنت زي نبرنا راديو زارا مروصات درفتات أكتاتيلات فرنوس لزنبرت جن دباب نايتخشنة قرمي نيرو نتا أنا ستيو زنبركو شاهي نتز سمع زنبرة ناي راديو موزيكان ناي دي ناي مقوقو مسنكات مسرحن استعزب سب بقنياتو مسدي كنو كوار خمز قننا كقمت سخئل سبعي نبران نسا نبعلاون زرسعت تخصاب التمثل قزعا عزيو فحشو نبران دسي لواخا كاملسي بحيق النقدحت نابتنا إلكتريك مقوقو كعو تبلو نبرت عدي كم مبتحت أن إرتراوين عديتات أبسرح قزع وحلية بفلاي تعمبون مفلحن إنجرا مسنكاتن كميز بلسوا مصمعن زوادا دراي بلان عدي كرأيتني ناب جباتي تخديني يزنبركو قتلع جاكيتي أعداوي سريدة نتزق أمتكو استمسرحة ناي هاقراوي أقلقلوت ناي عرفتي ورقت قال ناي نقسنات أسائل ناي سامع عركي ستاريتن أدراشان كابتي عب عد إنجليز قمت حويز تلاقلي $500 عب زنبركو عب جباي جاكيتي مهلاون زي مهلاون أركا قدسكو كله أبزق أمتكو نبره ليلي استبهلت ناي جزانا دمو نابت خشنا عديا عب إقاري حلخلخ بلت جلز دليت كتمثل عيني مستأمتتني كابتي عب إداوي زنبره باني صعب بالكلا نعو بلعاقن عيت عليتن زليلا عب براخي بمدياب دك أسد نرئسان حقعان إنا درسكو عناون وراي كورسي قبركو ليلي مقد فترة اللي عيتان حتن كتحرنخ جمرت نتا تعدان بيجان زحبرا زفتوا ليلي دمونا بلبي تسانابتكوا بوشتاي حجة أنا نقيلي عبز قزاقن نعخ زخون سبالو بالكوا تذكروا نابتي عب دنب قزانا تتقيلو كبسل تقاريبو زنبرة فركوخ إنا معدخو كستنتن جمركو درو ود 17 عامت مأكالي تقرمكو عب شحنت 1985 عب اوان حسوم كيناتن تميتن يتوليده صبقن حقوسن نايقول عنت جزي أيحلفكن كافت أننتي بعينتي زعزبهم زنبركو نقرات كلهم لو مخذكرهم يسكحكحوني بزيك عامت كينات شغلوتن فرحن كال ذكرو بزح سناي نقراي نبرن عبت اوان بزحات إرتراوين هزانات كبدوم طرحو سلازحدر عبدك أسوم أخلماي إن حالميهم زدك أسنيرهم نبيت تمهرتي نمالتو دا أنمالالس نبرنامبر بزح متأس أي نبرنان وعيلنا حديرنا عبقلا أقات آمي بسنك بكينات هيواتنا كم إنسئن ودو قمتي نيرنا عما بالعصر تشوعات عامتيقن بحارنت كنبر نافقوت حدرني نافقوت اتقدم شعو بزي كابوره بعينتي زي رأكوو معارن تأبان زفاسو أهجر أوروبا عبتا عبش حنت شعت 298 كينات مس إثيوبيا كم زجمره هزبي بوق عز فلت اللعلت عب إجر جرب كوخ نيجزانا عب حد عبي دنقول لخفيلة صقري كحتسب عب مد لو نبركو عدي نتي عب صحي كموقع أنا حماي بشان كيلو تشكيما نباي بمتسقع عب لعلي دويلا كتنت أبتبالي جمرت ورحكم بوتينيرو أسمرا
ከም ወትሩ ሰማያታ ክፉት ፀሓያ ድሙቕ ነበረ እቲ ዘይምኖ ጥዑም ንፋስ እውን ከምቲ ልሙድ ንነበርቲ ከተማ ብህድኣት ይነፍሶም ነበረ ፀጉረይ ንምሕፃብ ብሳምና ምስዕፈርክዎ ገና ኣደይ ናብ ርእሰይ ማይ ቅድሚ ምድፍኣ ከቢድ ድምፂ ዝፈጠራ ነፈርቲ ኩናት ብልዕሊና ክሓልፋ ሰማዕኩ ድሕሪ ቁሩብ ካልኢታት ከዓ ዘፍርሕ ድምፂ ከቢድ ብረት ኣብ እዛና ዓለበ ምስ ዓፍራ ዝመልአ ፀጉረይ እናጎየኹ ናብ ልዕሊ ገዛና ብምውፃእ እንታይ ከም ዝተፈጥረ ክፈልጥ ደየብኩ ሰማያት ኣስመራ ኣብ ቅድሚ ዒንተይ ብጸሊም ትኪ ተዓብለኸ እቲ ብርቱዕ ትኪ ክሳብ ነታ ብርሃን እትልግሰልና ሕያወቲ ፀሓይ ዝሽፍን ኣዝዩ ሰማይ ጠቀስ እዩ ነይሩ ምዕርፎ ነፈርቲ ኣስመራ ተደብዲቡ ብፅርግያ ካብ ዝሓልፉ ዝነበሩ ሰባት ቁጥዐ ብዝተሓወሶ ቃና ኢትዮጵያ ዝብል ቃል ሰማዕኩ ከኣምን ኣይከኣልኩን ኢትዮጵያ እናበልኩ ንነፍሲ ሓትትክዋ ኣብቲ ሽዑ ምሸት ኣስመራ ጸላም ተኸድነት ከዋኽብቲ ካብ ሰማይ ንኸይረኣዩ ዝገበረ ጸሊም ትኪ ገና ኣብ ሰማያት ኣስመራ ይዝንብ ነበረ ገለ ስድራ ቤታት ኣብቲ ደብዳብ ናይ ዝሞቱ መቕረበን ተረድኣ ዋይ ተኾነ ብተመሳሳሊ መንግስቲ ኤርትራ እውን ኣብቲ ዓለት ኣብ ከተማ መቐለ ደብዳብ ኣካየደ ሓያሎ ተምሃሮን ቆልዑን እውን ተጎድኡ እቲ ሽዑ ዝፈለመ ኩናት ኤርትራን ኢትዮጵያን ንኣስታት 2 ዓመታት ህይወት ዕሸላት እናበልዐ ቀጸለ ብዙሓት ናይ ጸላም ለይትን መዓልታትን ሓለፉ ሓያለ ሞታንን ቁስላንን ኣሽሓት ግዳያት ካብ ክልቲአን ሃገራት ከባቢ 120,000 ሰባት ህይወቶም ሰኣኑ ብዓሰርተታት ኣሽሓት ዝቁጸሩ ብኸቢድ ሰንከሉ ኣብ ሕብረተሰብ ናይ ስነ ልቦና ሽግር ፈጠረ እቲ ኩናት መን ከም ዝደለዮን መን ከም ዝጀመሮን ንፈልጦ ጉዳይ እኳ እንተዘይነበረ ሰላም ተረኺብልና ኣብ ቅሳነት ብምጽናሕናን ዝሓለፈ ኩሉ ውሕጅ ይውሰዶ ብምባል ካልእ መጻኢ ነማዕድወሉ ኣብ ዝነበርና ግዜ ዘጋጠመ ሃንደበታዊ ኩናት ኮይኑ ስለዝተሰማዓናን በቲ ዝተፈጥረ ኣዝዩ ገረመና ኤርትራን ኢትዮጵያን ኣብ ከቢድ ኩናት ኣትየን ዝብል ዜና ማዕከናት ዓለም ብፍጹም ክወሓጠልና ኣይከኣለን እዚ ብቕጽበት ናብ እዋን ቁልዕነተይ ወሰደኒ እቲ ግናይ ናይ ኩናት ዘመን ኣዘኻኽረኒ ገና ብዕሸለይ ካብ ድምፂ ኩናት ክፈርሕ ኣብ ሕቑፍደይ ክሽጎጥ ኣደይ ንዓይን ነታን ብ2 ዓመታት ዝዓብያ ምን ኣስሓብተይን ንኸይንፈርሕ ወትሩ ጽውጽዋይ ክትነግረናን ምሳና ሓቢራ ጸሎት ክትገብርን ተቐጀለኒ ኣደይ ወትሩ ኣጅኹም ኣቦኹም ክመጽእ ቀሪቡ እዩ ትብለና እኳ እንተነበረት ኣቦይ ግን ኣይመፀን ኣብቲ እዋን ኣቦይ ብሂወት ከምዘየለ ይፈልጥ ኣይነበርኩን ደባዊ ኩናት ኤርትራን ኢትዮጵያን ብሓያል ወኒ ኣብ ዝቕጽለሉ ዝነበረ እዋን ሓደ ንግሆ ምሰደይ ኮፍ ኢለ እናዋጋዕኩ ብመስኮት ሓንቲ ዑፍ ደጋጊማ ጭቁጭቁ እናበለት ተመላለሰት እሞ ኣደይ ምስታይ ቡና ገዲፋ ገለ ብስራት ክትሰምዕ ምዃና ርግፀኛ ኮይና ሓበረትኒ ኮይኑ ግን ከምዘይ ሓሰበቶ ኣጋ ምሸት ሳምሶም እቲ ምዕባይ ሓወይ ኣብ ኩናት ተሃሪሙ ኣብ ሆስፒታል ከረን ደቂሱ ከም ዘሎ ዝነግር ዝሕዝን ዜና ናብ ቤትና መፀ እቲ ቀይሕ ፍረገጽ ኣደይ በቲ ሰማዓቶ ግናይ መልእኽቲ ብኡ ንብኡ ቅምስል ክብል ረኣኽዎ ንዓይ እውን ዓብ ስምባደ ፈጠረለይ ካብቶም 5 ኣሕዋተይ ኣነ መበራብዓይ መትሎ እየ ኣደይ ኣብ እዋን መግዛእቲ ደርግ ነቶም 5 ቆልዑ ምስ ወለደት ንበይና ብዘይ ኣቦያ ዓብያትና ከመይ ኢላ ከም ዝኸኣለቶ ኣይፈልጥን ኣቦይ ክዓርፍ እንከሎ ኣነ ገና ወዲ 3 ዓመት ህፃን እየ ነይረ ሚካኤለ በኽሪ ገዛና ወዲ 16 ዓመት ተማሃራይ ካልኣይ ደረጃ ራሄል ጓል 11 ሳምሶም ምዕባይ ሓወይ ወዲ 7 ዓመት እቲ ሓሳስ ልደ ገዛና ብዕድመ ምሳይ ኣዝያ እትቀራረብ መሓዛይን ሓፍተይን ዝኾነት ኣድያም ገና ጓል 1 ዓመት ጥራሕ ነበረት ዓበይቲ ኣሕዋተይ ብዛዕባ ሞት ወላድየ ይፈልጡ እኳ እንተነበሩ ንዓይን ንመንኣስ ሓፍተይ ኣድያምን ሕቡእ እዩ ነይሩ ኣብ ገዛና ብዛዕባ ሞቱ ይኹን ብዛዕባ ሂወቱ ዝዕለል ዕላል ኣይነበረን ብሓፂሩ ትርጉም ኣቦ ከየዝተመቐርኩ ስለ ዝዓበኹ ኣብ ገዛና ኣቦ ይሃሉ ኣያሃሉ ንዓይ ብዙሕ ኣገዳሲ ኣይነበረን መብዛሕትኦም ካብ ሕብረተሰብ ኤርትራ ሕማምን ሞትን ናብ ሓደ ቤት ክመጽእ እንከሎ ምስ መርገምን ቁጥዕ ፈጣርን እዮም ዘተኣሳስርዎ ኣደይከ ንሞት ኣቦይ ምናልባት ብኸምኡ ዶ ተረዲኣቶ ትኸውን ግን እንታይ ስለ ዝፈጸመት እሞ ፈጣሪ ነዚ ዝኣክል መቕጻዕቲ ከውርደላ መልሲ ዘይረኸብኩሉ ሕቶ ቁልዕነተይ ነይሩ ሚካኤል ሓወይ ኣብ ትምህርቱ ኣዝዩ ንፉዕ ተምሃራይ ስለ ዝነበረ ኣብ ኣስመራ ዩኒቨርሲቲ ኣብ መበል 21 ዕድሚኡ ብባዮሎጂ ብማዕርግ ድሕሪ ምምራቑ ብመንግስቲ ኢትዮጵያ ንዝለዓለ ትምህርቲ ናብ ዓዲ እንግሊዝ ተላእከ
ሚካኤለ ካብ ሙሉእ ኢትዮጵያ ዝነኣሰ ተመራቂ ብምዃኑ እውን ምስ ናይቲ እዋን ሕብረት ዝተባህለት ጋዜጣ ቃለ መሕትት ኣካየደ። ነታ ጋዜጣ ምስ ጎበዝኩ ከይተረፈ ካብ ተዓቂባትሉ ዝነበረት ናይ ቤተሰብና ኣልበም እናውፃኹ እናሻዕ የንብባ ነበርኩ። ሚካኤለ ኣብ ዓዲ እንግሊዝ እውን ኣይሓመቐን። ወላ እኳ ንዓና ንምሕጋዝ ጎኒ ጎኒ ትምህርቱ ኣብ ትርፊ ግዚኡ ይሰርሕ እንተነበረ ኣብ ዓዲ እንግሊዝ እውን ናይ ዶክተርነት መዓርግ ረኸበ። ኣደይ ኣብ ኤርትራ ናይ ጥሮታ መሰል ኣይነበራን። ድሕሪ ሞት ኣቦይ ኣደይ ኣብ ፈለማ ንኸይትጠሚ ዝነበራ ኩሉ ኣዋርቓ ክሳብ ምሻጥ በፅሐት። ፀኒሓ ግን ቅዲ ክዳን ተማህረት እሞ ኣብ ካቴድራል ከም ሳርቶ ተቆፂራ ብመጠኑ ኣታው እናረኸበት ንዓና ክትዓሊ በቕዐት። ንኣህጉር ኣውሮጳ ብመንገዲ ሚካኤለ ሓወይ ዝፈልጣ። ሚካኤለ ንክዳውንትና ሓሓሊፉ 20 ወይ 30 ፓውንድ ብመንገዲ ኣገልግሎት ፖስታ ኤርትራ ካብ ዓዲ እንግሊዝ ይሰደልና ነበረ። ሓደ መዓልቲ ግን እቲ ገንዘብ ባዕሉ ሒዝዎ ከም ዝመፀን ድሮ ኣብ መዕርፎ ነፈርቲ ኣስመራ ከም ዘሎን ሃንደበት ደው ኢሉ በሰረና። ኣደይ በቲ ሃንደበታዊ ብስራት ተሓጒሳ ዕልልታ ደርጓሓቶ። ብኡ ንብኡ እውን ገዛ ኣብ ምፅራይን ንመቐበሊ ዝኸውን ገለ ሕሩድ ከተዳሉን ሸበድበድ በለት። ነቲ ድሙቕ ዕልልታ ዝሰማዓ ጎረባብትና ከካብ ኣባይተን ናብ ገዛና ዓሰላ። ሚካኤለ ካብ መዕርፎ ነፈርቲ ንገዛ ምስ ኣተወ ኣብ ገዛና ዓብ በዓል ኮነ። ኣነ ብሓደ ኩርናዕ ኮይነ ኮፍ ብምባል እቶም ኣጋይሽ ቀልጢፎም ናብ ገዛውቶም ክኸዱለይ እሞ ሚካኤለ ሓወይ ሒዝዎ ዝመፀ ባልጃታት ክኸፍት ተሃንጠኹ። ሚካኤለ ብኤሌክትሪክ እትሰርሕ በራድ መፍልሒት ሻሂ፣ መስታረሪ፣ ሕብራዊ ቴሌቪዥንን ካልእ ዓብ ንብረትን ሒዙ ከም ዝመፀ ሓበረና። ፀኒሑ ከዓ እቲ ሃንቀው ዝበልናዮ ንነፍሲ ወከፍና ዝተማልኦ ንብረት ዓደለና። ኣነ ሰማያዊ ጅንስ ስረ፣ ጻዕዳ ስኒከር ጫማ፣ ቀይሕ ማልያ፣ ቀጠልያ ጃኬትን ረኸብኩ። ፍልይ ዝበለት ህያበይ ግን ንእሽተይ ብባተሪ እትሰርሕ ፒያኖ ነበረት። ነታ ፒያኖ ቀልጢፈ መለኽክዋ። ገለ ደርፍታት እውን ካርመላ ጀመርኩ። ኣውሮጳ እታ ናይ ሚካኤለ ሓወይ ክፍለ ዓለም ከመይ ክትከውን ከም እትኽእል ብልበይ ሰኣልክዋ። ጻዕዳ እተንጸባርቕ ህዝባ ዘይሓሙ ዘይሞቱ ገንዘብ ክረኽቡ ዘይሽገሩ ኩሎም ህዝባ ኣብ ዓበይቲ ቪላታት ዝነብሩ ኮታስ ምንኣስ መንግስተ ሰማያት ገይረ ቆፀርክዋ። ኣብኡ ክነብር ናይ ምድላይ ስምዒተይ ኣብ ጥር ዝበፅሐ። ኣውሮጳውያንሲ ከማና ይሓሙን ይሓዝኑን ዶ ይኾኑ ክብል ንነፍሰይ ክትምልሶ ብዘይትኽእል ሕቶታት ኣዋጠርክዋ። ሰነ 2001 ክሳብ ዕለት 2 መጋቢት 2002 ኣብ መንበሪ ገዛይ ተሓባእኩ። ገና ወዲ 16 ዓመተይ ነይረ። እተን ድሕሪ ምዝዛም ናይ ካልኣይ ደረጃ ትምህርትና ናብ ማዓስከር ሳዋ ክወስዳና ተቐሪበን ዝነበራ ኣውቶቡሳት ኣብ ፊት ካልኣይ ደረጃ ቤት ትምህርቲ ደንደን ደው ኢለን ነበራ። እቲ ምስ ኢትዮጵያ ን2 ዓመታት ዝተኻየደ ኩናት ተዛዚሙ ነበረ። ሽዑ ድሮ ነቲ ንሕና ሓራ ኮይና ክንነብር ኢሉ ዝተቓለሰ ህዝባዊ ግንባር ሓርነት ኤርትራ ናብ ዲቕ ዝበለ ምልኪ ተሰጋጊሩ ነበረ። ሃገራዊ ኣገልግሎት እውን ናብ ገደብ ዘይብሉ ባርነት ካብ ዝሰጋገር ሓያሎ ዓመታት ሓሊፉ እዩ። ብዛዕባ ሕግን ቅዋምን ምዝራብ ከም ነብሩ ተቆፅረ። እቲ ዝነበረ ኣማራፂ ኩሎም መንእሰያት ኤርትራ በብእብረ ናብ ሳዋ ወሪዶም ምዕጣቕ እዩ። ድሕሪ ሃገራዊ ኣገልግሎት ካልእ ውልቃዊ መደባት ዝነበሮ ኤርትራዊ ሰማዕ ሰኣነ መንእሰይ ፈትዩ ጸሊኡ ብግበር ኣይትግበር ናብ ሳዋ ክወርድን ኣብኡ ክነብርን ከም ዘለዎ ተነግሮ። እቲ ኩነታት ንኹሉ ናይ ካልኣይ ደረጃ ትምህርቱ ዝዛዘመ መንእሰይ ቁልዕነቱ ክሰናበት ዝገብር እዩ ነይሩ። በቃ ቁልዕነት ድሓንኩኒ ሕጂ ትርር ዝበለ ህይወት እዩ። ኣብሩኽ ሰጥበል ኣነጻጽር ተኩስ ተጠንቀቕ ተዳሎ ጌጋ ምስ እትፍጽም ዝጽበየካ ፍሉጥ እዩ። ኢሰብኣዊ መግረፍቲ ኣልማዝን ሄሊኮፕተርን ዝበሃል መቕጻዕትታትን ናይ ትሕተ ምድሪ ጸላም ቤት ማእሰርትታትን ኣብ ዝኸፍአ ደረጃ እንተበፂሑ ከዓ መርሸንቲ ነፃ ቤት ፍርዲ ዝበሃል የልቦን። ትንፋስ ነፍሲ ወከፍ ኤርትራዊ መንእሰይ ኣብ ትሕቲ ላዕለዎት ሓለፍቲ ህግደፍ ወደቐት። እዚ ህይወት እዚ ንዝኾነ ኤርትራዊ ዕለታዊ ናብርኡ ኮይኑ እኳ እንተነበረ ኣነ ግን ክቕበሎ ኸበደኒ። ናብቲ ብህግደፍ ዝተፃወደለይ ገደብ ዘይብሉ ጉድድ ባርነት ከይኣቱ ከዓ ምስ ውሽጠይ ተሰማማዕኩ። ገና ተማሃራይ 10ይ ክፍሊ ኮይነ
ወትሩ ቀዳም ኣብ ብሕታዊት ጋዜጣዊንታና ፍቕራዊ ጽሑፋት ኣብ መጽሓፍን ብፒያኖ ገለ ደርፍታት ምድራስን ተለማሚድዮ ስለ ዝነበርኩ መጻዕ ዕድለይ ብኸምኡ ክምዕብል ተመነኹ። ሓደ መዓልቲ ናይ ጋዜጣ ሬድዮ ወይ ቴሌቪዥን ጋዜጠኛ ክኸውን እውን ልዑል ባህጊ ነበረኒ። ኣድያም ሓፍተይ ትምኒተይ ክገልጸላ እንከለኹ ነቲ ኣብ ኤርትራ ዘሎ ውድዓዊ ኩነታት ኣብ ግምት እናእተወት እያ ይመስለኒ ብደውካ ኢኻ ትሓልም ዘለኻ ዝብል መልሲኣ ትበኒ ዝነበረት። ኣነ ግን ብዛዕባ ጉዱድ ዕስክርና ክሓስብ እንከለኹ ነፍሰይ ግንምድም ይብለኒ ነበረ። ከመይሲ ንሳብ መዓርከይ ዓባሓዉ ኣብ ኣገልግሎት ጌጋ ፈጺምካ ተባሂሉ ካብ ዝእሰር ካልኣይ ዓመቱ ሒዙ ስለ ዝነበረ እቲ ጉዳይ ቀሊል ከም ዘይኮነ ብዝግባእ እዩ በሪህለይ ነይሩ። እታ ዝተኣስረላ ሸላ 2 መገላበጢ ዘይብላ ረሳሕ ክፍሊ እያ ነይራ። ንመዓልቲ ሓንሳብ ሽንቲ ክወፅእ ይፍቀዶ። እቲ መግቢ ሓደን ዘይቅየርን ንቑፅባኒ ምስ ማይ ጅርንቋቕ ዓደስ እዩ። ምስኡ ሕሱም መግረፍቲ ኣለዎ። መዓስ ከም ዝፍታሕ ኣይፈልጥን። ብዛዕባኡ ኸማን ክሓስብ ኣይደልን። ካብኡ ዝገደደ ናይተን ገለ ደቂ ኣንስትዮ ናብ ሳዋ ምስ ወረዳ ካብ ሕጊ ተፈጥሮ ወፃኢ ኣብ ክንዲ ንቕድሚት ንድሕሪት ከም ዝኸዳ ዝገብር ሕማም ከም ዝሕዘን ምስ ሰማዕኩ ሳዋ ምድራዊት ሲኦል ኮይና ተሰማዓትኒ። ኤርትራ ሃገረይ ንህዝባ ብሕሱም ኢሰብኣዊ መግረፍቲ ብምቕጻዕ ኣብ ዓለም ምስተን ንህዝበን ብኢሰብኣዊ ኣተሓሕዛ ዝልለያ ሃገራት መሪሕ ኮይና ክትርቋሕ ግዜ ይወሰደላን። ኣነ እቲ ኣብ ቅድመይ ዝነበረ እንታይ ምዃኑ ሕርሕራይ ገይረ ዝርዳእ ንስርዓት ግደፍ ካብቶም ኣቐዲሞም ቆብ ኣቢሎም ዘለለይዎ ብምዃነይ ወትሩ ኣዝየ ዝኾርዕ። ኣብ መዓልቲ ምብጋስ ሳዋ ካብቶም ዝበዝሑ ኣማራፂ ስኢኖም ጥሕንን ኮረሾን ቆፂሮም ዝተበገሱ ተማሃሮ ኣይነበርኩን። እንታይ ደኣ ንቆፀራ ዕለተ ባርነት ኣብ ቤተይ ኮፍ ኢለ ክሕልፋ እየ መሪፀ። ዝወለደት ትውለድ። ኣድያም እታ መንእስ ሓፍተይ ብመንፈዓታ ሓደ ክፍሊ ዘሊላ ስለ ዘርከበትኒ ናይ ካልኣይ ደረጃ ትምህርታ ምሳይ ብሓደ ዓመት ኢና ዛዚምና። ንሳ ግን ከማይ ንሃገራዊ ባርነት ኣይተሓሰመትን። ብዘይ ምምታ እያ ተበጊሳ። ድሓን ኣነ ክዕለመ ንስኻ ከዓ ኣብዚ ነደይ ትሕግዛ እናበለት ክትጨርቀለይ እንከላ ትርጉም ሃገራዊ ባርነት እንታይ ምዃኑ ብዘይ ምርድኣ ሓዘንኩላ። ኣድያም ኩሉ ምስጢረይ እትፈልጥ ብዕድመ እውን ምስቶም ካልኦት ኣሕዋተይ ኣነጻጺርካ ዳርጋ መሰታይ ስለ ዝኾነት ብዙሕ እዋን ግዜና ብሓደ ኢና ነሕልፎ ነርና። ቆልዑ ኮይና ምውዓልናን ምሕዳርናን ብሓደ እዩ ነይሩ። ድሕሪ ትምህርቲ ብሓደ ክንፃወት እንከለና ዝበዝሐ እዋናት ንሳ እያ ትዕምፀኒ ነይራ። ከም ገለ ኣብ ፀወታ እንተተባኢስና ኢዳ ሰብሲባ ትቃለሰኒ። ኣነ ግን ስለ ዝንሕፋ ስቕ ኢለ ይወድቀላን ይህረመላን። ኣብ መንጎና ዝኣቱ ሰብ ኣይነበረን። ህዝባዊ ግንባር ኣስመራ ምስ ተቆፃፀሩ ናይ ተጋደልቲ ባህላዊ ደርፍታት ክንደግም እንከለና ኣድያም ብዕንጨይቲ ዝተሰንዐ መጉልሒ ድምፂ ናብ ኣፈይ ተፀጋዓለይ እሞ ኣነ ድማ ናይ ሓይሊ ጎረሮይ ኪኖ ማዕዶ ኣብ ትሕቲ ጽላል ናይ ጋርሳ እናበልኩ ናይ ኣኽሊሉ ተፈኖ ደርፊ ይደግም። ብተፈጥሮይ ኣዝየ ሓፋር እኳ እንትኾንኩ ኣብ ጽርግያ ኮይነ ደርፊ ባህሊ ውድብ ክደግም እንከለኹ ግን ሕፍረተይ ንእለት እዩ ቅንጥጥ ዝብል ዝነበረ። ደቂ መማህርተይ ናብ ሳዋ ክጓዓዙ እንከለዉ ኣነ ኣብ ገዛይ ኮይነ ኢትስ ማይ ላይፍ እትብል ናይ እንግሊዝ ደርፊ ወሊዐ ይስዕስዕ። ሚካኤል ሓወይ ኣብ ለንደን፣ ራሄል ምስ ሓዳራ ገዛ ቀይራ፣ ሳምሶም ሓወይን ኣድያም ሓፍተይን ኣብ ሃገራዊ ባርነት ስለ ዝነበሩ ኣብ ገዛ ኣነን ኣደይን ጥራሕ ኢና ተሪፍና። ምናልባት ካብ ገዛ ተንከስኪለ ከይወፃኹ ካብ ድፋና ተሓባእኹ ን10 ኣዋርሕ ናይ ገዛ ሕዩር ንክኸውን ከም ዝተፈረድኩ ኣቐዲመ እንተዝፈልጥ ንውሳነይ ዳግመ ግምት ምገበርኩሉ ነይረ። ይኹን እምበር ናብቲ ዝተዳለወለይ መደብ ሃገራዊ ባርነት ብዘይ ምፅምባረይ ባህ በለኒ። ብፍላይ ኣብ ደንበ ገዛና ኣብ እግሪ ጽላል ገረብ ኣውሊዕ ኮፍ ኢለ ንፋስ ኣስመራ ከስተማቕርን ከለኹ ሓራ ዝኾንኩ ይመስለኒ ነይሩ። ሓርነት ኣውሊዕ ኣውሊዕ ዝጨኑ ሓርነት ብዝከኣለኒ ዘካርያስ ዝበሃል ፍጡር ብዒንቲ ህግደፍ ከምዘይተፈጥረ ክገብሮ እኳ እንተፈተንኩ ምምሕዳር ደቡባዊ ምብራቕ ኣስመራ ግን ዘካርያስ ክብረኣብ ህላውነቱ ስለ ዝፈልጡ መፀዋዕታ ናብ ገዛ ይለኣኹለይ። ናይቲ መፀዋዕታ ትርጉም ብሩህ ነይሩ። በቲ ዝተፀዋዕክዎ ዕለትን ሰዓትን ኣብ ምምሕዳር ከተማ እንተደኣ ተረኺበ ብሓይሊ ናብ ሳዋ ከም ዝውሰድ ስለ ዝገመትኩ ነቲ መፀዋዕታ ኣየኽበርክዎን። ሕጂ እውን ብስቕታ ኣብ ቤተይ ኮፍ በልኩ። ፀኒሐ ድሕርቲ ናይ ቆፀራ መዓልቲ ግን ምኽንያት ፈጢረ ናብ ምምሕዳር ደቡባዊ ምብራቕ ኣስመራ ብድፍረት ከድኩ። ስለምንታይ ኣብ ዝተባሃልክዎ ዕለተ ቆፀራ ክርከብ ከም ዘይከኣልኩ ምስ ተሓተትኩ ኣደይ ንበይናያ ሓጋዚ የብላን ዝብል መልሲ ሃብኩ። እታ ናይቲ ንኡስ ምምሕዳር ሓላፊት
ናይ ገዛና ፋይል ገንፂላ ድሕሪ ምንባባ ኣብ ገፀይ ከትከት ኢላ ሰሓቐትኒ ኣዴኻ 5 ወሊዳ ገለ ኣብ ደገ ገለ ከዓ ኣብ ውሽጢ ዓዲ ኣለኹም ትፈልጥ ዲኻ ሓደ ዝወለዳ እኳ ሕሉፈን ንፅፈን ነዚ ሃገር ይንሂበን ንስኻ ግን ሓደ ከዳዕ ፈራሕን መድሓርሓርን ኢኻ እናበለት ክትዝልፈኒ ጀመረት ኣስዒባ እውን መልሰይ ከይተፀበየት ያላ ሕጂ ነዲኻ ንታዕሊም ዝኸውን ገለ ጥሕኒ መሳልን ገለ ፍኹስ ዝበለ ክዳውንትን ሒዛትልካ ክትመፅእ ናብታ ጸሓፊተይ ከድካ ኣደውል እንበላ በለት እሞ ብሕርቃን ዝሕዞን ዝጭብጦን ጠፋኣኒ ከይተዳህልኩ ናብ ሃገራዊ ኣገልግሎት ክኸይድ ድሌት የብለይን ኢለ ገጺ ኣሲረ መለስኩላ ህዋ መን ስለ ዝኾንካ ኢኻ ንነብስኻ ባዕልኻ መደብ ትሰርዓላ ኢለካ ኣለኹ ሕጂ ካብዚ ብእዝንኻ ተወጢጥካ ናብ ሳዋ ክትከይድ ኢኻ ኢላ ናይ ባዕላ ቴሌፎን ብምሃብ ነደይ ክድውለላ ስልኪ ቀበለትኒ ኣመራፂ ነበረንን ነቲ መርድእ ነደይ ብቴሌፎን ደርጓሕኩላ ኣደይ ነዚ ምስ ሰምዐት ምስታ ሓዳስ ዝተባህለት ዓይነ ስውርቲ መሓዛኣን ናይ ዕለታዊ ቡን መሳይቲታን እናተሃንፈፈት ናብ ምምሕዳር ደቡባዊ ምብራቕ ኣስመራ ደበኽ በለት ኣነ ነታኡ ዝነበረት ሓላፊት ኣብ ቅድሚ ሓያሎ ሰባት ብሕርቃን ሰኺረ ህዝባዊ ግንባር ከምዚ እንተኾይኑ ስራሕኩም ብኻ ከይመጻኹም ተሪፍኩም እዚ ዲ ሓርነት እዚ ዲ ነፃነት እናበልኩ ተዓሊመ ምስ ወዳእኩ ምትኳስ ኣብ ኣኽላመድ ምዃነይ ኣፈራራሕኩዋ ሽዑ ድሓን እዋን ስለ ዝነበረ ግዲ ኮይኑ ነዚ ድፍረተይ ዝኸውን ተመጣጣኒ መቕፃዕቲ ኣይተዋህበንን ሎም እንተዝኸውን ግን እቲ መልሲ ካልእ ምኾነ ኢለ ይሓስብ ኣደይ ትብሎ ጠፊእዋ በጃ ኸዛጓለይ ወደይ ጥዕና የብሉን ናይ ኣእምሮ ፀገም ኣለዎ ፈቲ ይኮነን እናበለት ነቲ ሓላፊት ተማሕፀነታ እቲ ሓላፊት ግን ኣዝያ ስለ ዝተቆጥዐት ናብ ማይ ተመናይ እንዳሰዓል ቴሌፎን ብምድዋል ኣብ ቅድሚ እዝንና ንዓይ ናብ ሳዋ እተብፅሕ መኪና ክትመፅእ ኣዘዘት ብዕድል ግን እቶም ኣብ እንዳሰዓል ዝነበሩ መሳርሕታ ንግዚኡ መራሒ መኪና ከም ዘይብሎም ስለ ዝሓበርዋ ኣብ ዝቕፅል ዙር ብዘይ ሕቶን ርእቶን ክብገስ ከም ዝኾንኩ ኣብ ወረቐት ኣፈረመትን እሞ ንገዛይ ክምለስ ፈቐደትለይ ኣደይ እንተዘይትመፅእ እሞ ነቲ ሓላፊት እንተዘይትልምነለይ ግን ምናልባት በቲ ዘረኣኽዎ ሕልፍ ድፍረት ንበሎ ወይ ዕሽነት ኣብ ክወፆ ዘይክእል ጉድጓድ ምሰፈርኩ ብኡ ቢለ እውን ንሰዋ መወረድኩ መን ይፈልጥ እውን ብኡ ገይረ መሓቐቕኩ ሳማ ዓርከይ ኣቐዲሙ ብፍቓዱ ንሳዋ ወሪዱ ክነሱ ኮብሊሉ ኣብ ገዛ ተሓቢኡ ስለ ዝነበረ ህይወት ኣብ ናይ ህግደፍ ሸላታት ከመይ ከም ዝመስል ጽቡቕ ገይሩ ገሊጸለይ ነይሩ እዩ ሳሚ ካብ ሃገራዊ ባርነት ተሓሲሙ ኣብ መንጎ ኣቋሪፅዎ ኮፍ ስለ ዝበለ ማለት ብኣገላልፃ ህግደፍ ስለ ዝኸብለለ ልክዕ ከማይ ኣብ ጎደናታት ኣስመራ ብሓርነት ክንቀሳቐስ ፍቓድ ኣይነበሮን ኣነ ንሱን ናይ ሓባር ሽግር ስለ ዝነበረና ሓንሳብ ኣብ ገዝኦም ሓንሳብ ኣብ ገዛይ ካብ ግፋ ተኸዊልና ነቲ ዘይሓልፍ ዝመስል ግዜ ክንመቐሎ ጀሚርና ነበርና ናይ ገዛ ማሕዩር ካብ ቤት ማእሰርቲ መፍለይ የብሉን ኣዝዩ ኣሰልቻዊ እዩ ሙሉእ መዓልቲ ኣብ ቤት ትሕበስ ሙሉእ ለይቲ እውን ከምኡ መወዳእታና ከመይ ከም ዝኸውን ኣይፈልጥን ስቕ ኢሉ ይወግሕ ይመሲ ለውጢ የለን ተስፋ ኻባና ሃደመ ኣብ ገዛ ዓድኻ ተሓቢእካ ናብራ መረረና ሓርነት ናፈቕና ንግዳም ወፂና ከም መንእሰያት መጠን ድላይና ንኾነሉ መዓልቲ ክንርኢ ሃርር በልና በቃ ሓራ ክንከውን ን300 መዓልታት 7200 ሰዓታት ብዘይቆም ነገር ኣብ ናይ ገዛ ማሕዩር ምዕባጥ ክሳብ ክንደይ ከቢድ ምዃኑ ዝፈተነ እዩ ዝርድኦ ኣብ ካልኦት ሃገራት ንግዳም ወፂኻ ምስ መዛኑኻ ኣብ ጎደናታት ሸናዕ ምባል ሓጢኣት ኣይኮነን እዚ ግን ንዓና ብሕልሚ ጥራሕ ዝጭበጥ ኮነና እቲ ዝነበረና ምርጫ ኣብ ቤትና ኮይና ሬድዮ ምስማዕ ገለ መጽሓፍቲ ምንባብን ቴሌቪዥን ምዕዛብን ነይሩ ኣብ ቤተይ ኮይነ ዝሰምዖ ዝነበርኩ ድምፂ ፍጡራት ናይ ኣደይን ናይታ ስሕት ኢላ ንገዛና ቅልቅል ትብል ዝነበረት ራሄል ሓፍተይን ጥራሕ እዩ ነይሩ ኣደይን ራሄል ሓፍተይን ብተፈጥሮአን ዓዊለኒን ዝዛረባ ክልቲአን ተራኺበን ክዕልላን ከለዋ ገለ ሓደጋ ዝተፈጥረ እዩ ዝመስል እቲ ሓያል ኩናት ምስ ኢትዮጵያ ካብ ዘብቅዕ ድሮ ናብ ካልኣይ ዓመቱ ይኸይድ ነይሩ ሃገራዊ ኣገልግሎት ግን ገና ገደብ ኣይተገብረሉን ነቶም ኮብሊሎም ዝተባህሉ ወይ ንሳዋ ምውራድ ዝተሓሰሙ መንእሰያት ካሃድኑ ኣብ ፈቐዶ ኣንጎሎታት ኣስመራ ፋሕ ዝበሉ ወተሃደራት ትግደፍ ማእለይ ኣይነበሮምን ኣነን ሳማ ዓርከይን እቲ ናይ ገዛ ማሕዩር ምጽዋሩ ሰኣናዮ ምሕር ነዋሓና ከም ቀደምና ኣብ ቅርዓት ቤተ ክርስቲያን ሳን ፍራንቸስኮ ክንጻወት ሲነማ ኣቲና ፊልምታት ክንርኢ ኮታስ ከም ኩሎም ኣብዛ ዓለምና ዝርከቡ መንእሰያት
ባህርያዊ ዝኾነ ጥዑይ መንእሰያዊ ህይወት ክንሕልፍ ተመነና ብፍላይ ከዓ ኣነ እቲ ወትሩ ቀዳም ኣብ ብሕታዊት ፍቕራዊት ጋዜጣዊንታና ዝጽሕፎ ዝነበርኩ ፍቕራዊ ጽሑፋት ከቕርብ ብዘይ ምኽኣለይ ኣዝዩ ሕማቕ ተሰሚዑኒ ነበረ ኣደይ እቲ ሃገራዊ ኣገልግሎት ውዒሉ ሓዲሩ ከም ዘይተርፈኒ ስለ ዘስተውዓለት ሓንሳብ ልዝብ ብዝበለ መንፈስ ሓንሳብ ብቁጥዐ ናብ ሳዋ ክኸይድ ከም ዘለኒ ክደፋፋኣኒ ጀመረት ናተይ መርገፂ ግን ሓደን ኮይኑ ዘይቅየር ነበረ ሎሚ ኣይከይድ ጽባሕ ኣይከይድ ሳዋ ከምኻድ ሞት ይመርጥ ዝብል ደረቕ መርገፂ ሓደ ዕለት ኣብ መንበሪ ገዛ ሳማ ዓርከይ ተሓቢእና ኣብ ዝቐነናሉ ሃንደበት ከሓሰብናዮ ማዕጾ ብሓይሊ ተኳሕኩሐ ነዚ ምስ ሰማዕና ተቐላጢፍና ዝኾነ ቃል ከየምልቕና ናብ ሓደ ክፍሊ ኣቲና ብውሽጢ ዓፀናዮ መልሓስና ዝበለቶ እኳ እንተዘይነበረ ልብና ግን ነጢራ ክትወፅእ ደለየት ኣብቲ ገዛ ሓብቲ ሳማ ዓርከይ ስለ ዝነበረት እናፈርሐት ማዕጾ ኸፈተት እቶም ወተሃደራት ኣብ ነፍሲ ወከፍ ክፍሊ ናይታ ገዛ ክፍትሽ ጀመሩ ንኹሉ ድሕሪ ምፍታሾም ናብታ ንሕና ተዓፂናላ ዝነበርና ክፍሊ በጽሑ እጹብ ምንባሩ ግን ከኣትዉ ይከኣሉን ሓብቲ ሳማ ዓርከይ እቲ ንሕና ተሓቢእናሉ ዝነበርና ክፍሊ ንሓደ ካብ ደገ ዝመፀ ኣቑሑቱ ጥራሕ ከቐምጠሉ ዝተኻረየ ክፍሊ ምዃኑ ብሓሶት ከተእምኖም ፈተነት ሓደ ካብቶም ገፈፍቲ ሰብ ግን ከኣምና ስለ ዘይከኣለ ሓሳዊት ክፈትዮ ተዘየለ ሴርና ክንኣቱ ኢና በላ ንሳ ከዓ ዝወለደት ትውለድ ኢላ ስበርዎ ኣነ ግን ሓላፍነት ኣይወስድን በለቶም ንሕና ብውሽጢ ኮይና እቲ ዝበሃል ኩሉ ንሰምዖ እኳ እንተነበርና ከም ገለ ድምፂ ምንቅስቓሳትና ከይሰምዑ ጥራሕ ብዓቢ ጥንቃቐ ትንፋስና ሓቢእና ኣብ ዘለናዮ ደረቕና ጽቡቕ ዕድል ኮይኑ እቶም ገፈፍቲ ሰብ ንሓብቲ ሳማ ዓርከይ ስለ ዝኣመንዋ ተጎጓ ኣእጋሮም ነጊፎም ካብቲ ገዛ ወፁ ኣነን ሳማ ዓርከይን ድሕሪ ዝፈታኒ ፍጻመ ኮፍ ኢልና መኸርና ካብቲ ዘጋጠመና ዝኸፍአ ሓደጋ ደጊሙ ከይምለሰና መኸርና ወይ ዝበሉኻ ግበረሎም ወይ ዓዶም ግደፈሎም ከም ዝበሃል ኣብ ኤርትራ ዝገዝእ ዘሎ ስርዓት ግደፍ እቲ ሓይልን ስልጣንን ኣብ ኢዱ ክሳብ ዝሃለወ ንሕና ወይ ዝደለዮ ክንገብረሉ ኣለና ወይ ከዓ ነታ ንሱ ዝቆጻጸራ ኤርትራ ክንገድፈሉ ከም ዘለና ተሰወጠና ምኽንያቱ ቅድሚ ዝውን ኣብ ገዛይ ተመሳሳሊ ተፍትሽ ተገይሩስ ኣብ ልዕሊ ናሕሲ ገዛና ብምውፃእ ተሓቢእና ንስክላ ኣምሊጥና ኢና ስለዚ ውሕጅ ከይመፀ መንገዲ ውሕጅ ክንጸርግ ከም ዘለና እቲ ግዜ ባዕሉ ሓበረና ስደት ትብል ቃል ንእሽተይ ተስፋ ረኸብናላ ኣርሒቕካ ምጥፋእ ናብ ካልእ ቦታ ሰላማዊ ስፍራ ምግዳድን ጭቆናን ዘይብሉ ሓርነት ዘለዎ ሰብኣዊ ክብሪ ወዲ ሰብ ዝሕለወሉ ሰፈር ቅሳነት ግን ስደት ናበይ ምናልባት ኣውሮጳ በልና ኣውሮጳ እታ ተቐዳዲምና ኣብ ኣእምሮና ዘስፈርናያን ዝመረፅናያን ኣህጉር ኮነት እወ ናብ ኣውሮጳ ናብቲ ርስሓት ዘይብሉ ዝመስል ብኽረምቲ ብፃዕዳ በረድ ዝተሸፈነ ኣብ እዋን ሓጋይ ብሳዕሪ ዝለምዐ መሬት ሓርነት በቃ ክልተ ምርጫ ነበረና ወይ ንስደት ክንከይድ ወይ ብህግደፍ ተታሒዝና ናብ ሳዋ ወይ ብዕድል ዶብ ኤርትራን ተሰጊርና ኣንፈትና ናብ ኣውሮጳ ብምቕናዕ ክንዕወት ቀስ ብቐስ ሕልምና ክውን ንምግባር ምንቅስቓስ ጀመርና ኣብቲ ናይ እዋን ንእስነት ሕልምና ናብ ኣውሮጳ ኸይድና ብሓርነት ምንባር እምበር ናብ ኣውሮጳ ንምብጻሕ ዘሎ ሓደገኛ ጉዕዞን ኣብ ኣውሮጳ ኣቲኻ ብሓቂ ሰላምን ሓርነትን ክርከብ ድዩ ዝብል ሕቶን ኣብ ግምት ኣየተናዮን እቲ ሓልሓል ዝብል ምድረ በዳ እቲ ጸሊም ማእከላይ ባሕሪ እቶም ኣብ ሓያሎ ሃገራት ንዓና ዝጽበዩ ጨካናት ሓለውቲ ዶብን ሕሱማት ነጋዶ ደቂ ሰባትን ብፍጹም ክንሓስቦም ካብ ዘይከኣልና ግን ከዓ እቶም ቀንዲ ክንብድሆም ዝጽበዩና ዝነበሩ ሓቅታት እዮም ነይሮም ምንቅስቓስና ኣበርቲዕና ቐጸልና ዶብ ከሳግረኩም ዝኽእል ሰብ ተረኺብሎ ዝብል ወረ ብወገን ስድራ ሳማ ዓርከይ ስለ ዝመፀ እናተሃንፈፍና ናብ ቤት ሳሚ ኸድና እቲ ከሳግረና ዝተባህለ ሰብ ኣይረኣናዮን እንተኾነ ንሓደና እምበር ንኽልተ ሰብ ብሓደ ኸስግር ስግኣት ከም ዝኾኖ ካብ ስድራ ሳሚ ተነግረና ሳማ ዓርከይ ክንፈላለ ፍጹም ስለ ዘይተዋሕጠሉ ስለምንታይ ክብል ሓተተ ወላዲት ሳሚ ሓደጋ ስለ ዘለዎ ኢኮም ኢልና በላ ኣዚና ጓህና ክንፈላለ ድሌትና ኣይነበረን ኮይኑ ግን እቲ ዶብ ዘሳግር ሰብ ብመንገዲ ስድራ ሳሚ ስለ ዝተረኽበ ሳሚ ክኸይድ ኣነ ክጸንሕ ከም ዘለኒ ርድኡ ነይሩ ውሽጠይ ዕረና ጣዕመኒ ንሳማ ዓርከይ ሓቒፈ ተሰናበትክዎ ኣጆኻ ኣብ ቀረባ ግድን ኣብ ኣውሮጳ ክንራኸብ ኢና በልክዎ ሳሚ ግን ደስ ኣይበሎን ክድዓት ኮይኑ ተሰምዖ
ተመይሉ ንበይነይ ኣብ ዕፁ ማዕፆ ምስ ህግደፍ ራሕሪሕኒ ከም ዝኸይድ ሕርብት በሎ ግን እታ ናይ ምፍልላይ እዋን ስለ ዝኣኸለት ክንገብሮ ንኽእል ነገር ኣይነበረን ድሕሪ ማዓርከይ ብጽምዋ ንነብሰይ ኣብ ናይ ገዛ ማሕዩር እናተሰቐኹ ክነብር ስለ ዘይተዋሕጠለይ ምቕባሉ ኸበደኒ ዓቕለይ ጸበበኒ ጽምዋ በልዓኒ ሙሉ መዓልቲ ኣብ ደንበ ቤትና ብሕርቃን ኮለል ይብል ብዘይወዓል ሕደር ካብቲ ዝነበርክዎ ናይ ገዛ ማሕዩር ሓራ ክኸውን ደለኹ ነቲ ኣዝየ ዘፍቅራ ኤርትራ ንድሕሪት ክገድፋ ንወላዲተይ ንሓንሳብን ንሓዋሩን ጨኪነ ሕቖይ ክህባ ካብ ርዑት ህግደፍ ንምንጋፍ ዝነበረኒ እንኳ ኣመራጺ ስደት ስለ ዝነበረ ንኹሎም መቕረበይን ፈተውተይን ራሕርሕዮም ክኸይድ ግድን ነበረ ስደት ግን ሃንደራ ኢልካ ትኸዶ ስለ ዘይኮነ ዓብዪ ሓገዝ የድልየኒ ነይሩ ኣደይ ብዘይካ ንሳዋ ናብ ካልእ ተወዝ ከይብል ኣጠንቂቓትኒ እያ ዝነበረኒ ኣማራጺ ብዘይ ናይ ኣደይ ሓገዝ ርእሰይ ክኢለ መንገዲ ስደተይ ምጽራጊ ነይሩ ንሚካኤል ሓወይ ንዝኾነ ካልእ ጉዳይ ከም ዝደለኽዎ ኣመኽኔ ካብ ዓዲ እንግሊዝ ገንዘብ ንኽልእ ከለይ ክሓቶ ወሰንኩ ሚካኤለ ዝሓተትካዮ ቀልጢፉ ዝፍጽም ብዙሕ ሕቶታት ዘየቕርብ ዓይነት ሰብ ብምዃኑ ንዝሓተትክዎ ገንዘብ ከይወዓለ ከይሓደረ እዩ ልኢኽለይ እንተኾነ ገንዘብ ጥራሕ በይኑ እኹል ኣይነበረን ነቲ ገንዘብ ተቐቢሉ ዶብ ዘስግረኒ ሰብ ምርካብን ክሳብ ዶብ ሱዳን ብኸመይ ብልሓት ክበጽሕ ከም ዘለንን እቲ ሓደን ቀንድን ዛዕባ ይኮነ ነቶም ኩሎም ዝቐርቦም ሰባት በብሓደ ድሕሪ ምምዛን ኣብ መወዳእታ ብዛዕባ መደባት ስደተይ ንምምኻር ንሓደ ብመንገዲ ማዓርከ ኣቢለ ዝፈልጦ ርጡብ ዝበልክዎ ሰብ ረኸብክዎ እሞ ብዛዕባ ናይ ስደት መደባተይ ኣካፈልክዎ ዘይምርድዳእ ምስ ወላዲተይ ማዕጾ ገዛና ዝተኳሕኩሐ መሰለኒ መቸም ሃንደራ ኢልካ ምኽፋት የለን እቶም ገፈፍቲ ሰብ ጋሻ ተመሲሎም ክመፁ ስለ ዝኽእሉ ጥንቃቐ ምግባር ተለማሚደ እየ ሓደር ክርሻን እናበለት ንጎረቤት ሰላም ክትብል ብርሑቕ ስለ ዝሰማዕክዋ ግን እቲ ዝኳሕኩሐ ሰብ ኣደይ ምዃኗ ርግፀኛ ኮይነ እየ ማዕጾ ኸፊተ ድሕሪ ምኽፋተይ ግን ኣይግድን ኣደይ ዘይኣመላ ገዚፍ ዘንብል ተሰኪማ መፀት ናይ ወርሒ ቀለብ ዶ ደኣ ሸሚታ ኮይና ኢላ ሓሲበ ነይረ ኣደይ ግን ሓፂር ስረ ጥሕኒ ቆሎ ኮረሽ እያ ተሰኪማ ነይራ እቲ ንብረት ኣነ ንሳዋ ሒዘዮ ዝኸይድ ምንባሩ ንኽርዳእ ግዜ ይወሰደለይን ህዋ ኣደይ በልክዋ ከም ሓውሲ ሕቶ ብድሕሪኡ ግን ሕርቃነይ ምቁፅጻር ስለ ዝሰኣንኩ እናጎየኹ ናብ መደቀሲ ክፍለይ ብምኻድ ማዕጾ ብሕርቃን ብሓይሊ ገዋ ቢላ ዓፅኽዎ ኣብ ክፍለይ ኣብቲ ሰማያዊ ዝሕብሩ መንደቕ ለጢፈዮ ዝነበርኩ ምስሊ ድምፃዊ ማይክል ጃክሰን ብሰንኪቲ ዝተፈጥረ ንፋስን ድምፅን ንመሬት ወደቐ ሃይ ማይክል ፈጢሩልካ ኣብ ሃገርካ ከም ድላይካ ኾንካ ትነብር ኣለኻ ህቡብ ደራፍ እምበር ጉዱድ ዓስከር መላኺ ኮንካን እዋይ ትዕድልቲ ኣነ ኸኣ ትሪአኒ ኣለኻ ከም በጊዕ ናብ ሳዋ ወሪደ ክሓረድ ቀመም ተዓዲግለይ ኣሎ ኣሕ እናበልኩ ብመንፈስ ምስቲ ኣብ እዋን ቁልዕነተይ ኣዝዮ ዝፈትዎ ዝነበርኩ ድምፃዊ ማይክል ጃክሰን ሓፂር ዕላል ገበርኩ እሞ መሊሰ ነቲ ኣብ መሬት ወዲቑ ዝነበረ ምስሉ ኣብ መንደቕ ክፍለይ ጠቃዕክዎ ኣደይ ከተረጋግኣኒ ደድሕረይ ብምምፃእ ንማዕፆ ክፍለይ ቀስጌራ ኳሕኳሓቶ ክኸፍታ ይደለኹን ኣብ ውሽጢ መደቀሲ ክፍለይ ኮይነ ብዓውታ ኣደይ ግን ስለምንታይ ኢኺ ኣብዚ ሃገር እዚ ወሊድክኒ ክብል ሰፍ ዘይብል ሕቶ ኣቕረብኩላ ንሳ ዘንቢላ ብምቕማጥ ዘክወደይ እንታይ ዲኻ ኾንካ ብምባል ንሳውን ንሕቶይ ብሕቶ መለሰት ከምዚ ኮይነ ሪኣትኒ ስለ ዘይትፈልጥ ኣዝያ ሰንቢዳ ነበረት ኣነ ግን ሕርቃነይ ስለ ዝገንፈለ ኣብዚ ሃገር እንታይ ዓይነት ህይወት ክሕልፍ ከም ዝኽእል ክትግምቲ ኣይከኣልክን ማለት ድዩ ብዘይካ ኩናት ጥሜት ባርነትን ሞትን እንታይ ኣሎ ቁርብ ንምንታይ ኣብዚ ሃገር ዝፈጢርክኒ እናበልኩ ንህግደፍ ዝረኸብኩ ክመስል ኣእዳወይ ዓሚኸ ንመንደቕ ክፍለይ ብቁጥዕ እናሃረምኩ ተሃናይ ኣውፃኹ ዘከርያስ ወደይ በጀኻ ከምኡ ትኹን እንታይ ምኽብለካ ደሊኻ በቃ ተሓቢእካ ንዘለኣለም ክትነብር ኣይትኽእልን ኢኻ ንሳዋ ምኻድ በኣኻ ኣይተጀመረን ስለዚ ሓደራኻ ንሓንጎልካ ኣእምኖ እሞ ተቐበሎ ዝብል ድምፂ ኣደይ ንማዕፆ ክፍለይ በሲዑ ናብ እዛነይ ዓለበ ናይ ኣደይ ሸቐሎትን ተስፋ ምቑራፅን ይርዳእኒ ነይሩ ናታ ፍርሒ ሓደ መዓልቲ ካብ ውሽጢ ቤተይ ብሓይሊ ገፊፎም እናገረፉ ንሳዋ ክወስድኑ ምዃኖም ስለ ዝገመተት ነቲ ዘይተርፈኒ ጋሻ ኣጥቢቐ ክስዕሞ እያ ትመኽረኒ ነይራ ኣነ ግን ብዛዕባ መጻኢ ህይወተይ ዝሸቐል ነይረ
نتي سلمنتاي وليد كني خبل أقدم مزحتت كوا جنكا ملس زي هابت اللي حتو دقيمة أغرب كلها نمنتاي وليد كني نمزحلت إيت ويس نمجلجل ملكي نحطي مليسك فحكوا عدي حجون رجع إلى أملاخ مبر أنا فترك خان أملاخ يذهب النجن أميني لا تقبله سلازي حطخا جيجا أي بلتني أما أنا باريك خونا يدلني بقى بعلو يفلت أقول بعلات فلت سوا أنا حارة خوينا خنا بريزدلي قرف النبك عيلة أو عراتي تقاديمة كاولاليتي ملس خيسمع نأزاني بمترأس عصخوة بحسابك ننفسي حتتكوا عديقن نمنتايو سمعيتي زيردا سلمنتاي أنا سواك خيد تدفع نزلا كندي جزي إخي قلت الله انترفو بحيلي بفيرو أداوي تقفيده بفتاوي نسوا خمزي كيد ميتي جزيدو أحبر كواني نمنتاي كن زيردا اسك حجون كدق من الليلة بدد بالكمو نتبوشت إذا عصخوه مع صمدك أسخفلي كفيته ما بدي كدكو بحرك عنكا عدي نعيقن سلمنتاي نقدد عسكرنان بارنتن تمني خلي ولا دي تيكونكن إلا بحرك عن دمتي إنا تقرارتن قرري إنا درقن حتت كوا ملسخي هابتني أسعب بيله أنا نسخني رنت زخون أبكم زعينة حجر كل عي مولدكن بكا بين خمن بار ممارسكم عدي بقالاتي كم استنبدت أبقت عين ببنيرو كتزحلنون حسيبا نيرا تاني حاجن نساون قد تقطعه أنا مع أسنا بيت مأسرتي سدك على خبلتني بكا قدفني أنا كاد حلم لاني إلى حقوه بيع كابتقاء كرحق فتنكو عدي كتسمعني دمت أبريخا أما بحلمي زي نبر بلتني أنا ناب كفلي نسا نامناي جزا سرحة ملسنا مسدي بزعبا زخونة كزارب سلازخقل لكع كم حزاي سلازقط على عزي إز فتوى ولا شح جزين حد حدنا نقايق عمون قناقن عبكرم تزترف كرحنتي أين برنان ناي ولادن ولدن قداي سلازخونة بتز أنا حنا قايق كوري تما يبلكن سرح جزا حجزا عندنا نبدي تملسكو عدي نتنابدن ببيتنا زفاريا درهو كردات سرناين ماين كتقرارب لنص أنا حتني أنا وانك حجزا على تحت بالكو نتت أنا حنا زي مرددا رسع بيلنا خا نفس رح جزانا أتنا عدي كاف سمعت وزئلا زكودي إرترا نتعنتا أب قرباس لزرخبت نسخم منسيات أب تزقبر داق مهنسا كتستاتفو قبوكمي سلمنتا إزير داقا بلتني أنا نزم السمعكو كرتمي لسحاكو هيدي إرترا نتحقري الكيابكا بلكو حسابي كتقالل سلزنبرا نجن ندي روباتات حلمات بحرن أخرناتن إرترا من البعض كبعد وين جزاتي حراوت يوم خوني خوليا هزبي إرترا جن كسب حجي حراي وزن حارنت نحنتها جزر رجعت هزبا حارا خوينهم كم دلايم بنت أنت كنورو مسخول ترحيب بمبال كم حدا بوليتيكانيا كاب عدمين العلي قالت تركح كلها عدي نتحيزاتو زنبرت كردار ترناي أقمت أبيلا زكاريس إذن يحج ولدو مسوعة تخفيلو ترحيو دق خان بروح متأك هلوهم إلى حسب كفالتني مسكين عدي اتنا هقدف بروباغاندا قبل بقاتي واي هقدف كساب كندي ملاخ مخانو أي مزنتون نتبعين تات عزبو زنبرت قبل علمان اسياد زوارت زنبرت قفعتات كم كحلف زلوه قديتا وسيدا تقبيلاتوس إسياد صادق هقدف كا قنع مخانو نوشتا آميناتيا أنا جن حلم نيرني حلمي برات حيز كام تقاسي يكونه حدا معلتي نفوع صحافي عاب غازيتانيا ناي مخان حلمي بفلاي أبت أوان كم كلهم عب عالم زركبو منسيات حارا كوينه عدمن إسناتي كستماغر حلم نيرني سلامنتاي جن هقدف ناي مصحف حلمي يتسأل متلو سلامنتاي نتا نخلت عامتات جنا تمهراي كالأي درجة خوينه وتر قدام فقراو صحفاتي زقرب اللازم وركو بحتاويت غازيتاوين تانا كم تعصى غيرو حلم صحاف مخان كسب كند زحاده غنيا ايمالدي انا بالكو ننفسي بحتوتات اواتركوا بو مسوعي سمعيتين كلخو خا حنت حد صارقطني اب دبتري حنتتكو هاجري يفكراي دخنتي تقبلي فتح غنغوديلني بارنت اسقيني عقم حصيرني حزني واغاسي انلو قزماي فرع البخوينو سلازي تماي بلني جلس كجبري حارنتي كملسي نزاقتمي عبز صحفلا زنوركو هموت عبتا أزياء أسل شاويت راديو دمت حفاش بدمت نفسي هر غازيتانيا سلمون عبرا أسم بعد زينا كنبب سمعكو
هندبتاو زينا منغست إرترا كابلو من جميرو ጋዜጣታት ብሕቲ ንሕጊ ፕረስ ብምጽራረን ንግዚኡ ደው ከም ዝበላ ወሲኑሎ ዝብል ኣብ ኤርትራ ህልም ዝበለ ምልኪ ከም ዝተኣወጀ ዘብርህ ኣሰንባዲ ዜና እዩ ነይሩ። ብመሰረት እቲ ውሳነ ከዓ ኩለን ጋዜጣታት ብሕቲ ብቕጽበት ደው በላ። ደው ምባልን እኹል ኣይነበረን። ኩሎም ጋዜጠኛታት ብሕቲ ብፍላይ መብዛሕትኦም እቶም ኣብ ቀረባ ዝጸንሑ ተታሒዞም ተኣስሩ። እቶም ንዲሞክራሲያዊ ለውጢ ዝጠለቡ ሚኒስትራት ከይተረፉውን ኣሰርቶም ናይ ብሕቲ ጋዜጠኛታት ሰዓቡ። ዓለም ኣብቲ ቅንያት ብዕለት 11 መስከረም 2001 ኣብ ኒውዮርክ ዘጋጠመ ሽበራዊ መጥቃዕቲ ምሒር ዓዚዝዋ ስለ ዝነበረ ነቲ ኣብ ኤርትራ ዝተፈጸመ ግህሰት ነጻነት ፕረስን ምጥሓስ ሰብኣዊ መሰላትን ኣቕልበትሉን። ህግደፍ ዕድለኛ ኮይኑ ነቲ እዋን ተጠቒሙሉ። ምናልባት እውን መን ይፈልጥ ነቲ እዋን ኮነ ኢሉ ናብ ረብሕኡ ኣውዒልዎ ይኸውን። ሕርቃነይ ክቆጻጸሮ ይከኣልኩን። ነቲ ደይ ንሳዋ ክኾነን ኢላ ዝዓደገቶ ዘንቢል ሙሉእ ቀንጠመንጢ ዓንፃ ንማዕፆ ከም ዝበሃል ሕነይ ኣብ ህግደፍ ዘውፅእ ከም ዘለኹ ብዘመስል መንገዲ ብእግረይ ቀሊዐ ፋሕ ኣበልክዎ። ናይ ኣደይ ደርሁ በቲ ሕርቃን ዘበግሶ ሃንደበታዊ ስጉምተይ ተሰናቢደን ነቲ ዝተኽብኦ ዝነበራ ክርዳድ ገዲፈን ፋሕ በላ። ኣደይ ግን ንተግባራተይ ግብረ መልሲ ኣይሃበትሉን። እንቃዓ ተንፊሳ ጥራሕ ትንበለት። ኣየ ነጻነት ኤርትራ ኢለ ብናይ ሕርቃን መንፈስ ክርትም ኢለ ሰሓቅኩ። ወዲ ሰብ ኣብ ገዛ ሃገሩ ነፃ ኮይኑ ሓሳቡ ክገልጽ እንተዘይክኢሉስ እንታይ እዩ ትርጉም ነፃነት ኢለ እውን ኣስተንተንኩ። ናብ መደቀሲ ክፍለይ ከይደ ክዓርፍ ደለኹ፣ ግን ኣይከኣልኩን። ሓሳባት ተሓዋወሰኒ። ኣቦይ ቀደም ኣብ እዋን መግዛእቲ ኣብ ኣዲስ ኣበባ ድሒሩ እውን ኣብ ኣስመራ ዩኒቨርሲቲ ክምህር እንከሎ ደሞዝ ነይርዎ። ሓዳር ገይሩ ንዓና ወሊዱ። ሊሊ ድማይ ከይተረፈ ብልዕሊ ዚንጎ ናይ ገዛና ኣቢላ ናብ ደስ ዝበላ ቦታ ዜራ ትምለሳላ። ኣነ ግን ባርያ ክኸውን ተፈሪደ። ንባርነት ተቃዊመ ናይ ገዛ ሕዩር ኮይነ። ካብ ሓሳበይ ክገላገል ሙዚቃ ወላዕኹም። ናብቲ ኣብ መንደቕ መደቀሲ ክፍለይ ዝነበረ ምስሊ ማይክል ጃክሰን ቆላሕታይ ሰደድኩ። ማይክል ጸሊም ቆቢዕ ኣብ ርእሱ፣ ጸሊም መነጸር ኣብ ዒንቱ፣ ብሪቕሪቕ ዝብል ጓንቲ ኣብ እዳው፣ ጸሊም ስረ፣ ውፁእ ጻዕዳ ካልሲ፣ ሓሙኽሽታይ ባኖ፣ ንኽትሪኦ ዘወናውን ጸሊም ጫማ ወዲዩ መጉልሕ ድምፂ ኣብ እዳው ጨቢጡ ክቆጻጸ ተራእየኒ። ማይክል ኣብ ኣሜሪካ ሓራሰብ እዩ። ከም ድላዩ ይቆጻጸ፣ ዜማን ግጥምን ይደርስ፣ ዓለም እናዞረ ስራሓቱ የቕርብ። በዓል ኣነ ከዓ ኣማሕየር ኮይና ስራሓቱ ነድንቕ። ሓደ ረፍዲ ሳማ ዓርከይ ናብ ካርቱም ብድሓን ምእታው እተበስር ሰታሪት ናብ ኢደይ በጽሐት። ሳሚ ኣብታ ዝሰደዳ ፋልማዊት ሰታሪቱ ተቐላጢፈ ናብ ሱዳን ክሰግር ከም ዘለኒ ተማሕፀነኒ። ተስፋ ብተስፋ ኾንኩ። ቁሩብ ቅን እኳ እንተተሰማዓኒ ኣብ ቀረባ ንዕኡ ከም ዘማስለኒ ተስፋ ስለ ዘሕደርኩ ብሓጎስ ዝኾነ ጠፋኣኒ። እቲ ኣብ እዋን ንእስነተይ ዝተፈለየኒ ምስሉ ክዝክሮ ዘይክእል ወላድየ ሃንደበት ኣብ ሓሳበይ ውትፍ በለኒ። ብህይወት እንተዝህሉስ ካብ ባርነት ከምልጥ መሓገዘኒ ዶ ወይስ ከመደይ መኸልከለኒ እናበልኩ ምስ ነፍሰይ መጎትኩ። ሕጂ እውን ካብ ሰማይ ምንቅስቓሳተይ ይርኢ፣ ስምዒታተይ እውን ይርዳእ ይህሉ ዝብል እምነት ስለ ዝሓደረኒ ኩነታተይ ብመንፈስ ክገልጸሉ ፈተንኩ። ኣብ ዓሚቕ ሓሳብ ከዓ ተሓልኩ። ሊሊ እታ ፍትውቲ ድሙ ገዛና ኛው ብምባል ካብ ዓሚቕ ኣስተንቶነይ ኣበራበረትኒ። ኣድያም ሓፍተይ ድሕሪ ንሳዋ ምውራዳ ሊሊ ናባይ ጥራሕያ ትመላለስ ዝነበረት። ቀደም ግን ምሸት ቅድሚ ምድቃስና ብገዛና ተኣኪብና ቴሌቪዥን ክንርኢ ከለና ምርጫታት ነይርዋ። እንተደልያ ምሳይ ወይ ምስ ኣድያም ወይ ናብ ኣደይ ወይ ናብ ራሂል ወይ ከዓ ናብ ሳምሶም ሓወይ ትኸይድ ነበረት። ኣነን ኣድያምን ንሊሊ ወትሩ ኢና ንቃጸጸላን ንባእሰላን ነርና። ሊሊ ናተያ ናተይባ ምሳያ ተሓድር ምሳይባ እናበልና ንመናጠለላ። ኣብ መወዳእታ ንሊሊ ናፃ ንሰዳ እሞ መሪፃ ናብ ሓደና ትመጽእ ነበረት። ሎሚ ግን ኣነን ኣደይን ጥራሕ ኢና። ሕጂ ከዓ ኣነ እውን ክፍለያ እየ። ንሳ ግን ኣይርዳእን እዩ። ክትሰናበተኒ እንስሳዊ ብልሒ ኣእምሮኣ ኣይፈቐደላን። ኣነ ግን ቀዊለ ተዓዘብክዋ። ዕምሪ ደማሙ ሓፂር ምዃኑ ስለ ዝፈልጥ ድሕሪ ስደተይ ብህይወት ከም ዘይትጸንሐኒ ገመትኩ።